አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትበላለህ እሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዕ ይኹኖ። ከምኡውን ነታርህርህት ህሊና ቅድስተ ቅዱሳን ንጽሕተ ንጹሓን ቅድስቲ ድንግል ማርያም ኣዴና ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋን ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘላለም ንዖም ይኹን ኣሜን። 7 ግንቦት ወርሓዊ በዓል ኣጋዕዝተ ዓለም ሥላሴ እዩ። ምሕረትን ቸርነትን ፍቕርን ናይ ኣጋዕዝተ ዓለም ሥላሴ ምስ ኩላትና ይኹን። ኣጋዕዝተ ዓለም ሥላሴ ኣብ ቤት አብርሃም ኣትዮም ንኣቦና አብርሃም ቤቱ ባሪኾም ንይስሐቅ ክወልድ ከም ዘበሰርዎ ኣብ ቤትናን ኣብ ልብናን ኣትዮም ህይወትናን ቤትናን ስራሕናን ኩሉ ብበረከቶም ክመልኡልና ናቶም ቅዱስ ፍቓዶም ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ግንቦት 7 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አትናቴዎስ ሐዋርያ። ቅዱስ አትናቴዎስ ሐዋርያዊ ኣብ ናይ ቤተ ክርስቲያን ታሪኽ ካብ ሐዋርያት ቀጺሉ ክንዲ ናይ ቅዱስ አትናቴዎስ ስለ ሃይማኖት ዝተዋግአ ቅዱስ ደሊኻ ምርካብ ኣይከኣልን እዩ። ቅዱስ አትናቴዎስ መን እዩ? ቅዱስ አትናቴዎስ ብናይ ቤተ ክርስቲያን ትውፊት መሰረት ኣብ ዘመነ ሰማዕታት መወዳእታ ኣብ 300 ኣከባቢ 296 ኣብ እስክንድርያ ግብፂ ተወልደ። ወለዱ ግን አረማውያን ብምዃኖም ክርስትና ኣይተምሃረን ነበረ። ብህፃኑ እንከሎ ክጻወት ኢሉ ካብ ቤቱ ምስ ወፀ ክርስቲያን ዝኾኑ ቆልዑ ሃይማኖታዊ ፀወታ ክጻወቱ ተመልከተ። ክቀላቀሎም ወይ ከዓ ክኸዶም ክርእዮም እንተደለየ ከዓ ክርስቲያን ብዘይምዃኑ ከልከልዎ ምስኦም ክሕወስ ምስ ደለየ ማለት እዩ። አትናቴዎስ ከዓ ክርስቲያን ክኸውን እሞ ኣጻውቱን ይበሎም። ንሶም ከዓ እሺ ስለ ዝበልዎ ህፃናት ዕጫ ገበሩ። ንሓደ ቀሺ ንሓደ ከዓ ዲያቆን ኮይኑ ምስ በጽሖም ንኣቦና አትናቴዎስ ፓትርያርክ ክኸውን ስለ ዝበጽሖ እቶም ካልኦት ህፃናት ክሰግድሉ ጀመሩ። በአጋጣሚ እቶም ህፃናት እዚ ኩሉ ክገብሩ ከለው ናይቲ ወቕቲ ፓትርያርክ ቅዱስ እለእስክንድሮስ ብምግራም ይርእዮም ነበረ እሞ ንህፃን አትናቴዎስ ትንቢ ተዛረበሉ። ድሕሪኡ ኣቦኡ ንአትናቴዎስ ስለ ዝሞተ ሊቀ ጳጳስ መጺኡ ካብ ኣዲኡ ወሲዱ ኣጥሚቑ ዝርድኦ መንፈሳዊ ትምህርቲ ኩሉ ኣብ ልቡ ቀረጸሉ እሞ ብድሕሪ እዚ ዲቁና ሸይሙ ኣስተምህር ወይ ከዓ መሃር በሎ። ዋላ እኳ ህፃን እንተኾነ ካብ ሊቅነቱ ካብ ኣመላለስኡ ካብ ልሳኑ መቐረት ዝተለዓለ ግን ዝሰምዖ ኩሉ ይድነቕ ነበረ። ጸጋ እግዚአብሔር ኣብ ልዕሊኡ ሓዲራ ስለ ዝነበረት ቅዱስ አትናቴዎስ ሊቀ ዲቁና ኣብ ዝተሸመሉ ወርሓት አርዮስ ንቤተ ክርስቲያን ብምርባሹ ኣብ ኒቅያ 318 ሊቃውንቲ ምስ ተኣከቡ ጸሓፊ ገይሮም ሸምዎ። ኣብቲ ግዜ እቲ ከዓ ብዕድመ ናይ ክንደይ ግዜ ምዕባዩ ንዝኾኖ ንኣርዮስ ተኸራኺሩ መልሲ ኣስኣኖ። ቅዱስ አትናቴዎስ ምስቶም ሊቃውንቲ ኮይኑ ኢየሱስ ክርስቶስ ኣምላኽ ወልደ ኣምላኽ እግዚአብሔር ምዃኑን ኣብ ኣደባባይ መስከረ። ጸሎተ ሃይማኖት እውን ዘራቀቆ ንሱ እዩ። ድሕሪ እዚ ናይ እስክንድርያ ወይ ናይ ግብፂ መበል 20 ፓትርያርክ ኮይኑ ተሾመ። ንቤተ ክርስቲያን ብጽቡቕ ጉስነት ን48 ዓመታት
ክምግብ ከሎ ብዙሕ መከራታት ተቐበለ። ንሓሙሽተ ግዜ ካብ መንበሩ ኣፈናቒሎም ናብ በረኻ ከጉዕዝዎ ከለዉ ኣብ ስደት ልዕሊ 15 ዓመታት ኣሕለፈ። ኣብ ዝሎም ቦታታት ድማ መከራ እንዳተቀበለ ንዘይኣምኑ ይእምን ነበረ። ኣባጊዑ ንኸይውሕድዎ ከዓ ብጦማር ወይ ከዓ ብደብዳቤ ይሕልዎም ነበረ። ሕጂ ኣብ ሃይማኖት ኣበው እንረኽቦ ቃለ ሃይማኖት በዚ ዘመን ዝተጻሕፈ እዩ። ኣብቲ ወቕቲ ዝነበረ ንጉስ ድማ ንእሽተይ ቆስጠንጢኖስ ናይ ኣቦኡ ዓብይ ቆስጠንጢኖስን ዕረፍቱ ተኸትሉ ነገሰ። ብኡ ንብኡ እውን ኣርዮሳዊ መናፍቕ ኮነ። ሃይማኖቶም ዝቐንዐ ኣቦታት ከዓ ከሳድድ ጀመረ። ኣብ ማእከል ኣበው ቅዱሳን ግዜ ግን ናይዚ መከራ ቀዳማይ መላሲ ጠዓሚ ወይ ተኻፋሊ ዝነበረ እዚ ዓብይ ሊቅ ቅዱስ ኣትናቴዎስ ነበረ። ብፍላይ ሓደ ግዜ እቲ ንጉስ ንቅዱስ ኣቦና ናብ በረኻ ኣጋዒዙ መናፍቕ ጳጳስ ኣብ ግብፂ ሸይሙ ብዙሕ ክርስቲያን ብግፍዒ ክቐትል ንቅዱስ ኣቦና ከዓ ን6 ዓመታት ኣሳቀዮ። ወገናቱ ናይ ደቁ ግን ስቃይ ዝሰምዐ ቅዱስ ኣትናቴዎስ ግን ብድፍረት ናብ ቤተ መንግስቲ ኣትዩ ተዛረቦ። ክልተ ምርጫ ከዓ ኣቕረበ። ወይ ቅተለኒ እሞ ከም ኣቦታተይ ሰማዕት ክኸውን፣ እንተዘይኮይኑ ግን ናብ መጓሰይ ምእመናን ምለሰኒ በሎ። እቲ መናፍቕ ንጉስ ግን እንተቐቲልዎ ብፅብፅ ከም ዝለዓል ስለ ዝፈልጥ ብሜላ ከጥፍኦ ወሰነ። ቀዛፊ ወይ ከዓ መቕዘፊ ምግብን ማይን ኣብ ዘይብላ ኣብ ውሽጢ ጃልባ የእትዮም ኣብ ውሽጢ ሜዲትራንያን ባሕሪ ሰንደውዎ። ሃንደበት ግን ካብ ሰማይ ጎይታና መላእኽቱ ኣኸቲሉ ወረደ። ቅዱስ ሚካኤልን ቅዱስ ገብርኤልን ነቲ ባሕሪ እናቐዘፉ ካልኦት መላእኽቲ እናመገብዎ በዛ ሎማዓንቲ እስክንድርያ ወይ ከዓ ግብፂ ኣብፂሖሞ ተሰወሩ። ህዝቢ ከዓ ብዓብይ ሓጎስ እናዘመሩ ነቦኦም ተቀበልዎ። ሐዋርያዊ ቅዱስ ስለ ኦርቶዶክስን ተዋህዶ ተዋጊኡ ብዙሕ ስቃይ እውን ተቐቢሉ ብ373 ዓመተ ምህረት ኣከባቢ ኣዕረፈ። ቤተ ክርስቲያንና ድማ ከምዚ ትብሎ ሊቀ ሊቃውንት ርእሰ ሊቃውንት ናይ ቤተ ክርስቲያን ናይ ምእመናን ሓኪም ሐዋርያዊ ኢላ ተኽብሮ። ኣምላኽና ኢየሱስ ክርስቶስ ካብ ቅዱስ ኣትናቴዎስ በረኸት ይኽፈለና፣ ብልማንኡ ሃይማኖትና ይሓልወልና። አሜን አሜን። በረኸቱ ይሕደረና አሜን። ጉንበት 7 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣትናቴዎስ ሐዋርያዊ ናይ ባሕታውያን ሓለቓ ዓብይ ኣባ ሲኖዳ ጽንሰቱ፣ ቅዱስ ዮሐንስ ጻድቅ ሃብቱ ንብረቱ ልብሱ ከይተረፈ መጽዊቱ ጥሩሑ ዝተረኽበ ሕያዋይ ሰብ እዩ። ኣባ ኣርሲዮስ ገዳማዊ። ወርሓዊ በዓላት ስሉስ ቅዱስ አብ ወወልድ ወመንፈስ ቅዱስ፣ ኣባ ጊዮርጊስ ዘጋስጫ፣ ኣባ ሲኖዳ ናይ ባሕታውያን ሓለቓ፣ ኣባ ዳንኤል ዘገዳመ ሲሓት፣ ኣባ ባውላ ገዳማዊ፣ ቅዱስ አግናጢዮስ ንኣንበሳ ዝተውሃበ ኣቦ። አሜን። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። ምእንታይ እንተጸረፍኹምን እንተሰጎጉኹምን ኩሉ ክፉእ ዘበለ ድማ ብሓሶት እንተተዛረብኹምን ብፁዓን ኢኹም። ከምኡ ከዓ ነቶም ቅድሚኹም ዝነበሩ ነቢያት ኣሳዲዶምዎም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም። ማቴዎስ ምዕራፍ 5 ፍቕዲ 10። አሜን። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። አሜን አሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክቲ ተዓረመልኝ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ንዘለዓለም ሥላሴ ካዋና ኣይፈልዩ ምሳና ይወዓሉ አሜን።